ሕራይ ዳኒ፣ ትንታኔና ናይ ዓርቢ 2 ታሕሳስ ንዘለዉ ኣርባዕተ ጸወታታት እዩ ከተኩር። ዓርቢ ጋና ምስ ዩራጓይ፣ ደቡብ ኮርያ ምስ ፖርቱጋል፣ ካሜሮን ምስ ብራዚል፣ ከምኡውን ሰርቢያ ምስ ስዊዘርላንድ እየን ክጻወታ። ብግጥም ጋና ምስ ዩራጓይ ክንፍልም ኢና ዳኒ። ታሪኽ ናይዘን ክለባት ቅድሚ 12 ዓመታት ኣብ ደቡብ ኣፍሪቃ ንዝተኣንገደ ዋንጫ ዓለም እዩ ዘዘኻኽረና። ኣብቲ ናይ ርብዒ ፍጻመ ጸወታ ኣሳሞኣ ጊያን ፍጹም ቅላዕ ብምስሓት ንብዙሓት ጸለምቲ ኣፍሪቃውያን ኣጉሂዩ ነይሩ። ሓፈሻዊ ንዕኡ ብምትንካፍ ናብ ካልእ ጸወታታት ክንከይድ ዳኒ። ሕራይ፣ ኣብዚ ምድብ እዚ ጋና ዩራጓይ ጸወታ፣ ጋና 3 ነጥቢ፣ ዩራጓይ 1 ነጥቢ ሒዛ እያ። ጋና ኣብ ካልኣይ ደረጃ፣ ዩራጓይ ከኣ ኣብ ራብዓይ ደረጃ ዘላ። እዚ ጸወታ እዚ ንዩራጓይ ግድን ዓወት ጥራይ እዩ ዘዋጽኣ። ዓወት ኣዋጺእዋ ከማን ሳውዝ ኮርያ እንደገና እንድሕር ስዒራ፣ ብናይ ጎል ዲፈረንስ እውን ክረአ ስለ ዝኾነ ናይ ዩራጓይ ጽብብ ተበለ፣ ግን ዝቐንዲ ስፔን እውን፣ ፖርቹጋል እውን ክትሰዓር ስለ ብዙሕ ዘይትኽእል ወይ ድማ ተኽእሎታት ናይ ሳውዝ ኮርያ ከቢድ ስለ ዝኾነ ዩራጓይ ምዕዋት ጥራይ ደዋጽኣ። ጋና ከኣኒ ክልተ ዕድል ኣለዋ፣ ማዕረ ንምዕዋትን፣ እቲ ማዕረ ከማን ድሕሪ ወጽያ፣ ሳውዝ ኮርያ ንፖርቹጋል ክትስዕራ የብላን። ምኽንያቱ እሳ እውን ነጥቢ ክትመዓራረ ስለ ዝኾነት። ስለዚ ኣብዚ ጸወታ እዚ ናይ ምዕዋት ቀንዲ ኣገዳሲ እዩ ነቲ ውድድራት ንምውዳእ። እዘን ክልተ ጋንታታት ከኣ ከም ዝበልክዮ ኣብ ቅድሚ 12 ዓመት ናተን ታሪኽ ኣለወን። እዚ ታሪኽ እዚ ግን ምስ ብዙሕ ናይ ስዋረዝ ጉዳይ፣ እንደገና ናይታ ጋንታ ኣብ ዩራጓይ ዝወረዳ ስዕረት ከም ሓደ ናይ ቅርሕንቲ ኣኒሞሲቲ ገይሮም ብዙሓት ማዕከናት ዜና ይጠቕሱ ኣለዋ። ኣብ ኩዕሶ እግሪ ግን ከም ዝኸውን ጽቡቕ ኣይኮነን። ብፍላይ ድማ ንጋና ካብቲ ኩነተ ኣእምሮኦምን ኩነታቶምን ንምዝንባል ከምዚ ናይ ሕነ ምፍዳይ ጸወታ ኣምሲሎም ይጉስጉስዎም ስለ ዘለዉ፣ እዚ ኸኣ ካብ ምኽንያታዊ ስምዒታዊ ገይሩ ካብ ኣንፈትካ ክስሕተካ ስለ ዝኽእል ክጥንቀቑ ኣለዎም ኣብዚ ጸወታ እዚ። ብዝኾነ ግን ጋና ኣብዚ ምድብ እዚ ዝደሓሸ ናይ ምሕላፍ ዕድል ኣለዋ። ዩራጋውያን ኣብቲ ቀዳሞት ክልተ ጸወታታቶም ሸቶ ከመዝግቡ እውን ተጸጊሞም እዮም። ስለዚ ናይ ስዋረዝን ካቫኒን ኣብ ኣሰልጣኒ ከቢድን ወሳንን ዝኾነ ድፍረት ዝሓትት ውሳኔታት ኣድልዮ እዩ። ንዕኦም እንድሕር ጽቡቕ ጋንታ ክሰርዕ ኮይኑ፣ ንኑነዝ ብማክሲ ጎመዝ ኣሰንዩ እንተዘጻውቶ ዝሓሸ ዝብል ገምጋማት ኣለኒ። ናይ ስዋረዝ ካቫኒ እውን ተመሳሳሊ ናይ ብቕዓት ናይ ሕቶ ምልክት ኣለዉ። ብፍላይ ማክሲ ጎመዝ ዝሓለፈ ኣብ ልዕሊ ፖርቹጋል ተቐይሩ ምስ ኣተወ ጽቡቕ ምንቅስቓስ ኣርእዩ ስለ ዘሎ፣ ኣብታት ለውጥታት ተገይሮም ዩራጋይ ድሓሸ ኮይኑ ይስምዓኒ። ብጸወታ ደቡብ ኮርያ ምስ ፖርቱጋል ክንሰግር ኢና። ፖርቱጋል ከምዚ ክትገልጾ ዝጸናሕካ ኣብቲ ምድብ ብ6 ነጥቢ ኣብ መሪሕነት እያ ትርከብ ዘላ። ኮርያ ድማ ኣብ ሳልሳይ ደረጃ ኣላ፣ 1 ነጥቢ ብምሓዝ ማለት እዩ። ኣብዚ ጸወታ ከመይ ክኸውን፣ ምስ ዘይምስላፍ ሮናልዶ እውን 50-50 ኮይኑ ኣሎ ዝብል ዜና ኣንቢበ ኣለኹ እሞ ከመይ እዩ ክኸውን ትጽቢትና? ኣብ ናይ ሳውዝ ኮርያን ፖርቹጋልን ሮናልዶ ኣብ ሓደ ልምምድ ኣይተሳተፈን። እንደገና እውን ናይ ምዕራፍ ዕድላት ክወሃቦ እውን ኣለዎ ዝተጻወታይ እዚ ዝብል ኣንፈት ናይቲ ስራሓት ኣሎ። ብዝኾነ ካብቲ ዕረፍቲ ንላዕሊ ሕጂ ናብ ክልተ ጸወታታት እቲ ኣማራጺታት ዝበሃል ናይ ኣጥቃዓይ ክፍትነሉ ዘለዎ ዕድል ሕጂ እዩ። ምኽንያቱ ሙሉእ ነጥቢ ስለ ዘለዎ። ብዝኾነ ግን ኣብዚ ሳውዝ ኮርያ እቲ ብጋና ዝወረዳ ከቢድ ስዕረት ኣዝዩ ሞራላ ወይ ድማ ኩነታታ ብዙሕ ተንኪፍዎ እዩ። ብፍላይ ከዓኒ ሳውዝ ኮርያውያን ክወጹ ከለዉ በቲ ጸወታ ናይ ጋና እናበኸዩ እዮም ወጺኦም። ሕጂ ዘላቶም ዕድል ንፖርቹጋል ምስዓር ጥራይ እያ። ኣብዚ ጸወታ እዚ በዓል ሶን፣ ኪም ዮን-ጁ፣ ቻንጉሱን፣ እቶም ክልተ ጎላት ደመዝገቡ ቹጉሱን ማለት እዩ። እዚኦም ሓያል ስራሕ ይጽበዮም ኣሎ። ሶን ከዓኒ ሓደ ታሪኽ ክገብር እቲ ዕድል ሕጂ ዝመስል ዘሎ፣ ድሮ 30 ኣትዩ ዕድመ ኣብቲ በሲሉሉ ዘሎ ግዜ እዩ። ስለዚ ምስዛ ዘላቶም ዕድል ናይ ምዕዋት ጥራይ፣ ሳውዝ ኮርያውያን ምስቲ ዝሓለፈ ኣብ ልዕሊ ጋና ደርኣይዎ ካብ 2-0 ናብ ማዕረ ምምላስ ቃልስን ጸወታን፣ ሎሚ እውን ምስ ፖርቹጋል ከምኡ ዓይነት ቃልሲ ክጽበዮም እዩ። ንፖርቹጋል ከዓኒ ናይ ማእከል ተኸላኻላያ ዳኒሎ ፔሬራ ተሃሪሙ ኮፍ ኢሉ ስለ ዘሎ፣ ፔፔ ወዲ 39 ዓመት ኣብቲ ምክልኻል ክኣቱ እዩ። እዚ ወዲ 39 ዓመት ከም ዝበልኩኺ ምስቲ ኮርያዊ ቹጉንሱን ኣብ 3 ደቓይቕ ጥራይ ክልተ ጎላት ዘመዝገበ ቅልጡፍ ኣጥቃዓይ ሓያል ቅልስ ክጽበዮ እዩ። ኣብዚ ጸወታ እዚ ከዓ ፖርቹጋል ከይተዛነየት ክትጻወት ኣለዋ፣ ምክንያቱ ካልኣይ ኮይና ከይትሓልፍ እውን ስለትሰግእ ምስ ብራዚል ከይትራኸብ፣ ንዓወት እውን ግድን የገድሳ እዩ። ብጀካ ናይ ምድብ ምሕላፍ ጥራይ ምስ መን ይገጥመካ እውን ስለ ትሓስብ ዘለካ። ስለዚ ኣብዚ ጸወታ እዚ ሳውዝ ኮርያን ፖርቹጋልን ሓያል ቅልስ ክህሉ እዩ ዝብል ግምት ኣለኒ። ፖርቹጋል ግን ዝለዓለ ኢድ ዘለዋ መስል። ምናልባት ሮናልዶ ተደይተሰሊፉ ኣብዚ ጸወታ ብዙሕ ጽልዋ ከምጽእ ይኽእል ዶ? ኣይምጽእን እዩ ዝብል ገምጋም እዩ ዘለኒ። ምክንያቱ ሮናልዶ ኣብዘን ክልተ ዝሓለፋ ጸወታታቱ ኣብቲ ኣበርክቶ ናይ ምጥቃዕ ዝበሃል ካብቲ ኣጥቃዓይ ክርከብ ዘለዎ ምንቅስቃስን ነብስኻ ነጻ ጌርካ ቦታ ምርካብን እሱ ከዓ ሃልኪ ዝሓትት ስራሓት ብዙሕ ኣይረኣናሉ። ሮናልዶ ንኣወዳድኣ ጥራይ ካብ ምንቅስቃስ ውሑድ ምንቅስቃስ ምግባር ንምውዳእ ጥራይ ኩዕሶ ክጽበ እዩ ኣሕሊፍዎ። እንደገና እውን ኣብዚ ሓንቲ ልምምድ ኣብ ቀንዲ ልምምድ ምስታ ጋንታ ኣይተረኽበን፣ ኣብ ናይ ጂም ቦታ እዩ ከይዱ። ስለዚ እቲ ብቕዓት ኣካላዊ ብቕዓት ቁሩብ ዕረፍቲ ዘድልዮ ይመስል። ካልኣይ ከዓ ንዝመጽእ 16 ኣብ ሮናልዶ ጥራይ ተመርኪሱ ከይሰርሕ፣ እታ ጋንታ እንድሕር ሮናልዶ ዘየለ እንታይ ክትከውን ትኽእል ኣብቲ ጸወታታት እንዳበዝሐ ምስ ከደ እቲ ሰልጣኒ ፈርናንዶ ሳንቶስ ክፍትኖ ዘለዎ ኣማራጺታት ፕላን ቢ ሕጂ እዩ። ምክንያቱ ሕጂ ዝሰፍሐ ዕድል ናይ ምፍታን እዩ ዘለዎ፣ ድሓር ግን ናይ ምፍታን ዕድል የለን። ስለዚ ሮናልዶ ኮፍ ኣቢልካ ምጽዋት እቲ ዝሓሸ ኣማራጺ ናይ ምድላይ ኮይኑ ይስማዓኒ ንዓይ። ዳኒ፣ ናብ ግጥም ጸወታ ብራዚል ኣንጻር ካሜሮን ክንሰግር ኢና። ብራዚል ኣንጻር ስዊዘርላንድ ኣብ ዝነበራ ጸወታ ቁሩብ መስመር ምክልኻላ ዝተፈተነ ኮይኑ ይስማዓካ። ኣብዚ ናይ ዓርቢ ጸወታ ኣንጻር ካሜሮን ከመይ ክትብድሃ፣ እንታይ ጥንቃቐታት ክትገብር ኣለዋ? ብመንጽሩ ኸ ካሜሮን ከመይ ኢላ እያ ዓወት ክትወስድ ካብዚ ግጥም? ኣብዚ ጸወታ እዚ ብራዚል ከምቲ ቴክኒካዊ ኣቀራርባ ናይ ጸወታ ጥንቃቐ እኳ ዘድሊ እንተኾነ ግን ካብ ጥንቃቐ ንላዕሊ ምሕደራ ተጻወትታ ኣብዚ ሰዓት እዚ ክትጥቀም ዘለዋ መስለን። ንሱ ከዓ ብማህረምቲ ወፂኦም ዘሎ በዓል ኣሌክስ ሳንድሮን ኔይማር ዳኒኞን የዕሪፎም ኣለዉ። ድሮ ኣብ ልዕሊ ክንዲ ኣሌክስ ሳንድሮ ኣሌክስ ቴለስ ኣትዩ ኣሎ። ኣብ ዳንኤል እውን ኣብ ናይ ዳኒሎ እውን ሜሊቶ ኣለዉ። ስለዚ እዚኦም ተጻወት እዚኦም ኣዕሪፎም ከለዉ ብማህረምቲ እንደገና እውን ንካልኦት ተጻወትቲ ንፈተናን ዕድላት ነቶም ዕረፍቲ ነቶም ካልኦት ንምሃብን በዓል ብሩኖ ጉማሬዝን ጋብርኤል ጂሰስ፣ ኣንቶኒ ሎሚ ሙሉእ ዕድል ዝወሃቡ ኮይኑ ይስማዓኒ። ንዑ ከዓ ከምኡ ክተመሓድር ኣለዋ። ምክንያቱ ብዙሓት ብልጫታት ዘለዎም ተጻወትቲ ኣኪብካ ከየጻወትካ ክትመልሶም እውን ነቲ ኣሰልጣኒ ክብድ ስለ ዝብል ኣብዚ ሰዓት እዚ ነቲ ኣማራጺታት ክፍትኖ እዩ ዝብል ገምጋም እዩ ዘለኒ። እቲ ንዑ ዘድልዮ ናይ ማዕረ ጥራይ ከም ምዃኑ መጠን ምዃ ምስ ካሜሮን ምዃኑ ብዙሕ ስክፍታታት ዘሎ ይመስል። ግን ኣብ ኩዕሶ እግሪ ተኽእሎታት ከምዚ ንሪኦ ዘለና ብዙሕ ተኽእሎታት ስለ ዘሎ ዘይከኣል ነገር ዘየጋጥም ነገር ስለ ዘየለ ጥንቃቐ እውን ኣብ ቦትኡ ኩሉ እዩ። ካሜሮን እሞ ክትስዕር ጥራይ ዕድል ዘለዋ እሞ ከዓ ንብራዚል ምዃኑ ዕድል ኣይገበረትን። እዚ ጸወታ እዚ ዋላ ስዒራ እውን እንደገና ሰርቢያ ንስዊዘርላንድ ብሓንቲ ጎል ጥራይ ክትስዕር ኣለዋ። ስዊዘርላንድ ተስዒራ እቲ ኩነታት ለውጢ የብሉን። ስለዚ ናይ ካሜሮን ኣብዚ ምድብ እዚ ናይ ምሕላፍ ዕድላ ኣዝዩ ኣዝዩ ጸቢብ እዩ። እቲ 1-0 ስዕረት ናይ ስዊዘርላንድ ብብራዚል ናይ ሓያል ምክልኻል ናይ ስዊዘርላንድ ሓሊፍ እሱ ኣብዚ ምድብ እዚ ቀንዲ ነጥቢ ናይዚ ምድብ እዚ እዩ ኮይኑ ዘሎ። ምክንያቱ ኩለን ኣብዚ ጋንታታት ሰለስቲአን ሰርቢያ፣ ስዊዘርላንድ፣ ካሜሮን እቲ ቀንዲ መሕለፊአን ዛዕባ ክኸውን ዝኽእል ብራዚል ብክንደይ ጎል ስዒራተን ነዚአን እዩ እቲ ፍልልይ ዘምጽእ ኣብቲ መወዳእታ። ምክንያቱ ድሮ ንሰርቢያ 2-0 ስለ ዝሰዓረታ፣ ንስዊዝ ግን 1-0 ጥራይ ስለ ዝሰዓረታ፣ እዚ ናይ ካሜሮን ጸወታ ከምቲ ስዊዘርላንድ ዝገበረቶ ሓያል ምክልኻል ንዑ ከም ናይ ስዊዘርላንድ ምክልኻል ጌራ እንደገና ተወሳኺ መጥቃዕቲ ክትገብር ኣዝዩ ኣዝዩ ከቢድ እዩ። ግን ኣብ ኩዕሶ ነገር ተኽእሎታት ክገብር እየ ኢልካ ምብጋስ እዩ ዘድሊ። ብዝኾነ ግን ብራዚል ዝሓሸ ዕድል ኣለዋ። ካሜሮን ከቢድ ጸወታ ይጽበያ ዘሎ። ኣብ ናይ ሰርቢያን ስዊዘርላንድን ጸወታ ስዊዘርላንድ 3 ነጥቢ ሒዛ፣ ሰርቢያ ኸ 1 ነጥቢ ሒዛ። ሰርቢያ እንኮላይ ናይ ጎል ዘለዋ ዕዳ 2 እዩ፣ ናይ ስዊዝ ግን 0 ጎል ዕዳ እዩ ዘለዋ። ስለዚ ኣብዚ ጸወታ እዚ ከምቲ ዓንተ ወይ ድበልናዮ ሰርቢያን ስዊዘርላንድን እቲ ቀንዲ መፈላለይአን ወይ ድማ ናይ ብቕዓት መምዘኒአን ኣብ ብራዚል ዘረኣይኦ ነቲ ብድሆታት ናይ ምስጋር ናይ ምክልኻል ዓቕመን እሱ ዝፈላለየን ይመስል። ምኽንያቱ ድሮ ዋላ እውን ስዊዘርላንድ ምስ ማዕረ እንድሕሪ ወፂኣ ስለ ዘዋፅኣ፣ እንደገና እውን ምስ ብራዚል ጥራይ ምክልኻላ ጥራይ ዘይኮነ ሓያል ነይሩ። ንብራዚል እውን እታ ቁሩብ ካብቲ ምድብ እቲ ፈቲናታ ትበሃል ልዕሊ ሰርቢያ እሳ ስለ ዝኾነት ላዕለዋይ ኢድ ናይ ስዊዘርላንድ ኣሎ ምስቲ ነጥብን ዕድላትን። ግን ሰርቢያውያን ከዓኒ እታ ሓንቲ ኣማራጭታት ዘላቶም ናይ ምዕዋት ስለ ዝኾነት ነዚ ፀወታ እዚ ሙሉእ ዓቕሞም ኣብ ምጥቃዕ ኣድሂቦም ንዓወት ክፃወቱ እዩ ዝብል ገምጋም እዩ ዘሎ። ብፍላይ ድማ ኣሌክሳንደር ሜትሮቪች ገና ሓንቲ ጎል ጥራይ ኣመዝጊቡ፣ ብዙሕ ካብኡ ትፅበላ። ዱሳን ታዲክ፣ ሰርጀ ሚላንኮቪች ሳቪች ከዓ ሰለስቲኦም እዚኦም ኣብ ቅድሚት ዘለዉ ነዚ ናይ ሎሚ ፀወታ ናይ ሰርቢያ ኣብ እንግድዖም ገይሮም ካብኦም ዝድለ ዘበለ ንምግባር ክጓየዩ እዩ እቲ ትፅቢት ዘሎ። ስዊዘርላንዳውያን ግን ከም ዝበልናዮ ክልተ ዕድላት ስለ ዘለዎም ነዚ ፀወታ እዚ ንምምሕዳር ግራንት ሻካን ሬሞ ፎረልን እቶም ክልተ ኣከፋፈልቲ ከይከዱ ክልቲኦም ነቲ ድርዒ ናይ ምክልኻል ንምዃን ከምቲ ሻካ ዝገብሮ ኣብ ኣርሰናል ንቅድሚት እናተወንጨፍካ ምፅዋት ዘይኮነ ህድእ ኢልካ ኣብ ማእኸል ንኩዕሶ ፀወታን እናተቆፃፀርካ ነቲ ጋንታ ብውሕስነት ንክትፀንሕ ኣብቲ ውሕስነት ከዓ እንተተኻእለ ጎል ንምርካብ እንተዘይኮነ ከዓ ብማዕረ ንምፍልላይ ዝግበር ፀወታ ክህሉ እዩ። ስለዚ ስዊዘርላንድ ነቲ ፀወታ እዚ ህድእ ኢሎም ክቆፃፀሩ ክፍትኑ ከለዉ፣ ሰርቢያውያን ግን ንዘለዎም ዓቕሚ ተጠቒሞም እናጓየዩ ነቲ ግዜን ስዊዘርላንዳውያን ነቲ ግዜን ክምዝምዙ ክፍትኑ እዮም። ብዝኾነ ስዊዘርላንድ ዝሓሸ ዕድል ናይ ምሕላፍ ኣለዋ። ዳኒ፣ ንሎማዓንቲ ዝሓዝናዮ ትንታነ ኣብዚ ክንፍጽም ኢና። ኣብ ዝቕጽል ዘለዉ ጸወታታት ግጥም ኣውዲቕካ ምሕላፍ ኢና ክንራኸብ። ክሳብ ሽዑ ግን ክንፋነወካ ኢና። ይቐኒየልና። ክንፋነወካ ኢና። ይቐኒየልና።